መግለፂ መድረክ ፖለቲካዊ ውድባት ትግራይ ኣብ ፌስቡክ ፔጅና ለጢፍናልኩም ኣለና። ትሕዝትኡ እንታይ ይብል? ሃለዋትን ድሕነትን ህዝቢ ትግራይ ዘናውሕ፣ ሉዓላውነትን ሓድነትን ህዝቢ ትግራይ ዘረጋግፅ፣ ተፈናቐልቲን ግዝኣትን ዘምልስ፣ መሰል ዓርሰ ውሳነ ህዝቢ ትግራይ ዘኽብር፣ መኸተ መሰረት ዝገበረ ሙሉእ ቁመና ዘለዎ መንግስቲ ብዘይ ወዓል ሕደር ክቋቋም ኣለዎ እዩ ዝብል። እዚኣ ፅብቕቲ እያ። ብሱል ሰብ ዓቕምን ቅንዕናን መሰረት ዝገበረ ምደባ ክኸውን ግን ንሕና እውን ነተሓሳስብ ማለት እዩ። ዝወግእ ሓይሊ፣ ንትግራይ ዝወግእ ሓይሊ ወዲብካ፣ ህዝቢ ኣፈናቒልካ፣ ሰራዊት እናቕረብካ እናኽበብካ፣ በጀት ናይ ትግራይ ጥራሕ ናይ ካልኦት ክልላት እናሃብካ፣ ናይ ትግራይ ጥራሕ ግን ኣጊድካ፣ ነዳዲ ንልዕሊ 15 ወርሒ ከልኪልካ፣ መንግስታውን ህዝባውን ኣገልግሎት እውን ከልኪልካ፣ ባንኪ ዓፂኻ፣ ነቱ ናይ ውዕል ፕሪቶርያ ፈራሚ ዝኾነ ውድብ እውን ኣፍልጦ ከልኪልካን፣ ግዝያዊ ምምሕዳር ናይ ትግራይ በይናዊ ዝኾነ ውሳነ ብምውሳን ክሸውም እየ እናበልካ ትግራይ ስቕ ኢላ እትቕበሎ ኣይኸውንን። ኣብ ግዝያዊ ምምሕዳር፣ ኣይ ሚን፣ ካብ ግዝያዊ ምምሕዳር ናብ ሙሉእ ቁመና ዘለዎ መንግስቲ ክንሰጋገር ክንክእል ኣለና ይብል ፃውዒት እውን ንህዝቢ ገይሩ ኣሎ። እዚኣ ፅብቕቲ እያ። ያው ኣብቱ ኣብ ፌስቡክ ፔጅና እውን ስለ ዘላ ብደንቢ ሙሉእ ክተንብብዎ ትኽእሉ ኢኹም። እቲ ካሊእ ብጣዕሚ ዝገርም፣ ኣብዚ እውን ንእሽትላን እውን ፍሽኽ ክብሉ ሰማዕትና፣ መጋቤ ሐዲስ እሸቱ ዝበሃሉ ትግራይን ኤርትራን ኣብ ሓደ እንተዝኾኑ ነይሮም ኣልቀሉን ነበር ዝበሉ ሰብኣይ ማለት እዩ። መጋቤ ሐዲስ እሸቱ ፅቡቕ ተዛራባይ እዮም፣ ፅቡቕ ሰባኺ እውን እዮም ዝበልዎ ኣሎ። ብልፅግና ደድሕሪ ቴዲ ኣፍሮ ክኸይድ ምስ ረኣይዎ፣ ዋ፣ ካብ ግፍዒ ካብ ዝዛረብ ሰባኺ ሓቂ መሰረት ገይሩ ዝደርፍ ደራፊ ዶ ይበልፅን? ንሱ ዶ ኣይኮነን ይፃደቕ ኢሎም ተዛሪቦም ኣለዉ። እንታይ ማለት እዩ? እቲ ቤተ ክህነት ባዕሉ እውን ተበላሹ እዩ ናይ ኢትዮጵያ እዮም ዝብሉ ዘለዉ፣ ንዓይ ዝርዳእኒ። ብኻሊእ መንገዲ ከዓ ቴዲ ኣፍሮ ሓቂ እዩ ተዛሪቡ ዘሎ ዝብል መልእኽቲ እዮም ዘሕልፉ ዘለዉ፣ ንዓይ ዝርዳእኒ። እዚ ብልፅግና ኣብ ሓደጋ ኣሎ። ብልፅግና ኣብ ሓደጋ ኣሎ ጥራሕ እንተይኮነ፣ እቱ ክድግፈኒ ኢሉ ሓሲብዎ ዝነበረ ናይ ኦርቶዶክስ ተዋህዶ ቤተክርስትያን እውን ኦልሬዲ ኣብቲ ቤተክርስትያን፣ ኣብቲ ቤተ ክህነት እንታይ ይግበር ከም ዘሎ ፍሉጥ እዩ። ከምዚኦም ዝበሉ ዓበይቲ ሰበኽቲ እውን እንታይ ይብሉ ከም ዘለዉ ንሰምዕ ኣለና እሞ፣ ሓቂ ዝዛረብ ደራፊ ግፍዒ ካብ ዝዛረብ ሰባኺ ይበልፅ እዩ፣ ኣይተጋንኑ፣ ናይ ቴዲ ኣፍሮ ትኽክል እዩ ኢሎም ኣለዉ። ኦርቶዶክስ ተዋህዶ ቤተክርስትያን ክሒዳትኒ እያ ኢሉ ዝኣመነሉ ኣብይ፣ ደድሕሪኡ ዝኸዱ ናቱ ድምፂ ኢና ዝብሉ ናይ ፕሮቴስታንት ኣመንቲ ፓስተራት፣ ኣነ ፕሮቴስታንት ሃይማኖት ኣይኮነን ዝብል ዘለኹ፣ ዝወቅስ ዘለኹ፣ እቶም ፓስተራት ናይ ኣብይ መጫፈርቲ ኢና ዝብሉ ሰልፊ ወፂኦም ኣብ ዝተፈላለየ ከባቢ ይወፁ ኣለዉ። ወፂኦም እዚ ይብሉ። እኛ የወንጌል አማኞች፣ እኛ የወንጌል አማኞች፣ ሕያዋን ነን፣ ሕያዋን ነን። እኛ ሕያዋን ስላለን፣ እኛ ሕያዋን ስላለን፣ ኢትዮጵያ ሀገራችን፣ ኢትዮጵያ ሀገራችን አልሞተችም፣ አልሞተችም፣ ወደፊትም አትሞትም፣ ወደፊትም አትሞትም። ኢየሱስ፣ ኢየሱስ ሕያው ነው፣ ሕያው ነው። እኛም ሕያዋን ነን፣ እኛም ሕያዋን ነን። ኢትዮጵያ ሞታለች ስላለ ቴዲ ኣፍሮ፣ ኢትዮጵያ አልሞተችም ዝብሉ ፓስተራት ኢና፣ ከምዚ ኢና ዝብሉ፣ በቃ እዚ ኢልካ ኣብ ፅርግያ ወፂኻ ፍንጭራዕ ምባል ተጀሚሩ ማለት ተኣምራት። የዳስታን መንፈስ የተወጋ፣ የተወጋ መንፈስ። ተመልከት፣ ተመልከት። የዳስታን መንፈስ የተወጋ፣ የተወጋ መንፈስ። የዳስጣል መንፈስ እዩ ዝብለካ ዘሎ። ዳስጣል ኢሉ ሓቂ ቴዲ ኣፍሮ። ዳስጣል፣ ሕዚ የዳስጣል መንፈስ የተወጋ ይኾን እዩ ዝብለካ ዘሎ። ፅቡቕ ድራማ እዩ። ሓደ ሓደ ግዜ ንእሽትላ እቲ ህዝቢ እውን ፍሽኽ። የዳስታን መንፈስ የተወጋ፣ የተወጋ መንፈስ። እኛ የወንጌል አማኞች። ነዚኦም ኣውፂኡ ሰዲድዎም፣ እንታይ እዩ ዘለ ታደሰ፣ ኣኽላባት ፈቲሕኩም ሰዲድኩምለይ በል። እምበኣር ኣኽላባት ማለት እዚ እዚኦም ነይሮም፣ ዋ፣ ንህዝብኻ ምቅላስ ኣይነበረን። ብዝኾነ ኮይኑ ንእሽትላን ፍሽኽ ከብሎም ይኽእል እዩ፣ ፈገግ ዘብል እዩ። ኢትዮጵያውያን እውን ብኣምሓርኛ ኣብ ግዜ ብዝረኸብናሉ ክነቕርብ ኢና። እዚ ይርኣይዎ፣ የዳስጣል መንፈስ የተወጋ ይኹን እንዳበለ ንቴዲ ኣፍሮ ሰልፊ ዝወፀሉ ክንደይናይ ዝኣክል ዓቕሊ ፀይዎ ከም ዘሎ እቲ ስርዓት እዩ ዘርእየካ። እዚ ይብል ኣሎ ማለት እዩ። ምናልባሽ ክውስኸላ ሕጂ እውን ሳልሰይቲ እየ ዝውስኽ ዘለኹ ምስ ግዜና፣ ጠርኒፍካ ሓሳብ ከተቕርብ። ንሶም ዓዶም የልምዑ ኣለዉ። ብፍላይ ዓዶም የልምዑ ኣለዉ ክብል ከለኹ ነቲ ህዝቢ ሓልዮም ኣይኮነን፣ ንባዕሎም ስልጣን እትኸውን ዓዲ ይሰርሑ ኣለዉ። ንኣብነት ናይ ብህዝቢ ኦሮሞ ሽም ዝነግዱ ዘለዉ ናይ ኣምሓራ መሬት፣ ናይ ትግራይ መሬት፣ ናይ ካሊእ መሬት ቆራሚምካ ዓባይ ኦሮምያ ናይ ምፍጣር ከይዲ ከምዚ ይብሉ። ከላስታ ግቢ ያደረጉ። ቆቦ ትግራይ እዩ። ቆቦ ኦሮሞ ኣይኮነን። ኣልውሃ ምላሽ ስለ ዝኾነ ትግራይ። ቆቦ ኦሮሞ ነው። ከላስታ ግቢ ያደረጉ። አማርኛ ገባ። በዚህ ነው፣ በግቢ ነው እንጂ አማርኛ ትግርኛ የገባን እኛ ኦሮሞ ነን ነው። እና በጣም አስቸጋሪ ነው ያለው። እኛ ግን አሁን እንዲመለስን እኛ ቢጠፋ ከልጆቻችን እንዲማሩልን እንፈልጋለን። ተመልከት፣ ኩሉ ፀፃሕሉ ሒዙ እዩ ቀሪቡ ዘሎ። ቆቦ ኦሮሞ ይብለካ ኣሎ። እታ ካርታ እውን ርኢኻያ፣ ላዕሊ ዝበፅሐት ጃዋር ዝተኸላ እያ። ሓወልቲ እውን ተኺሎምላ እዮም ባይዘወይ፣ ዕላማ ስለ ዝኾነ። እሱ ጥራሕ ኣይኮነን። ናይ ኢትዮጵያ ዘለዋ ኣፍቲኣን ዝተኣኻኸባ ገንዘብ ዝተረፋ፣ ካብ ጦርነት ዝተረፋ ኣበየን ኢንቨስት ዝግበራ ዘለዋ እንተኢልኩም፣ ኣብ ኣዲስ ኣበባ፣ ካብ ኣዲስ ኣበባ ናብ ብሽፍቱ ንኣብነት ሓደ እንተልዒልና፣ ካብ ኣዲስ ኣበባ ናብ ብሽፍቱ ኤርፖርት፣ ካብ ቦሌ ናብ ብሽፍቱ ኤርፖርት ዘራኽብ መንገዲ ክንሰርሕ ኢና ይብሉ። ሃገር ውሽጢ ዘለዋ ኤርፖርትታት 27 ነብፂሕናየን ኢና ይብሉ። 60 ፐርሰንተን ኦሮምያ እየን። ኢማጅን ይብልወን። ናብ 356 ኣውሮፕላን ክንዓቢ ኢና ንደሊ። እዚዩ ማእኸሉ ብሽፍቱን ኣዲስ ኣበባን፣ እዚኣ ኦሮምያ እየን እዚአን ኩለን፣ ብሽፍቱን ኣዲስ ኣበባን ክንገብር ኢና። ቅድሚ ሕዚ፣ ቅድሚ 8 ዓመት 100 እየን ነይረናና። ሕዚ 117 ኣብ ትእዛዝ ኣለዋና፣ 170 ከዓ ኣብ ስራሕ ኣለዋና። ነዚ እዩ ብሽፍቱ ዝስራሕ ዘሎ። ሎሚ ካብተን 170፣ 145 ብተግባር ኣብ ስራሕ ዘለዋ እየን፣ ኣብ ኣዲስ ኣበባ ዝሰርሓ ዘለዋ እየን። ቅድሚ 8 ዓመት 20 ኤርፖርትታት ነይረናና፣ ሕዚ ናብ 27 ክነዝልቐን ኢና። ብሙሉአን ዳርጋ እተን ሓደሽቲ ዝበሃላ ዘለዋ ኣብ ኦሮምያ እየን። 23 በፂሕና ኣለና፣ ሰለስተ ወሲኽና ኣለና። እተን ሰለስተ እውን ኣብ ኦሮምያ እየን። ኣብ ዝቕፅል ወርሒ መወዳእታ 27 ክነብፅሕ እንብለን ዘለና እውን ኢሎም ዘምፅእወን ኣብኡ እየን። ራእይ 2040 ዝበሃል 47 ክኾና እየን። ብ2040 47 ኤርፖርትታት ክኾና እየን ይብሉ። ካብኡ በዚኦም ብ2040ስ ክንሰርሓልኩም ኢና ኢሎም እዮም ነቲ ካሊእ ዘታልልዎ። ግን ንኦሮምያ እውን ኣይሰርሑላን ዘለዉ። እቲ ናተይ ሞገት 29 ቢልዮን ዶላር ክበፅሕ እዩ ብ2040 ኣታዊኡ ናይ ክልቲኡ፣ ካብ ክልቲኡ ኤርፖርት ዝኸይድ ኢንተርናሽናል ኤርፖርትታት ተባሂሎም ካብ ዝስየሙ ማለት እዩ። ቅድሚ 8 ዓመት 3 ቢልዮን ዶላር ዓመታዊ ኣታዊ ነይርዎ፣ ሕዚ ናብ 8.5 ክዘልቕ እዩ ኢልና ንኣምን ይብሉ። ናይ ሎም ዘበን ክንደይ ምዃኑ ግን ኣይዛረቡን። ብሽፍቱ ጃንዋሪ 1 2030 ክጅምር እዩ። ድሕሪ ክንደይ ማለት እዩ? 26 ኢና ዘለና። ድሕሪ 4 ዓመት ማለት ብፈረንጂ እንተኮይኖም ወፂኦሞ ዘለዉ ጃንዋሪ ስለ ዝብል ብስታዩ፣ እዚ ይብሉ። እንትኽፈት ናብ ከባቢ 9370 ብሰዓት ከስተኣናግድ እዩ። ድሕሪ 2060 ከዓ 20160 ብሰዓት ከስተኣናግድ እዩ። ናብ ከባቢ 3.7 ሚልዮን ቶን ናይ ፅዕነት መጠን እውን ክህልዎ እዩ ይብሉ። እዚ ብምልኡ ኣብ ኦሮምያ እዩ። ናይ ብረት፣ ናይ ጥይት ፋብሪካ ኣብ ኢትዮጵያ ክልተ ናይ ጥይት ፋብሪካ ኣለና፣ ክነስፍሖ እውን ሓሳብ ከም ዘሎ ኢሎም የቕምጡ። ጥይት ፋብሪካ ኣብ ኣምቦን ኣብ ሸዋን እዩ ዘሎ። ስለዚ እዚአን እውን ክልቲአን ኣብ ኦሮምያ እየን። ክሰፍሕ ተባሂሉ ዘሎ እውን ናብ ጅማ እዩ። ሳልሳይ ክኽፈት ተባሂሉ ዘሎ ጅማ እውን ኦሮምያ እያ። እንታይ ይገብሩ ከም ዘለዉ ይርዳኣና እዩ። ግን ኦሮሞ ከምቲ ኮንስቲቱንሲ ዝበለ ታደሰ ናህና ኣብኡ እዩ ኢሎም ብህዝቢ ኦሮሞ ንምንጋድ ዝኸድዎ ዘለዉ ከም ምዃኑ ምሕሳብ ኣድላይ እዩ ማለት እዩ። እዚአን ጥቕልል ኣቢልካ ሓሳብ ክትህበለን ምእንታን እየ እዚ ደሚረ ኣቕሪበ ዘለኹ። ብዋናነት ናብቲ ናይ ኢንተርናሽናል ጉዳይ ክንሰግር ሓንቲ ቪድዮ ክጋብዘካ፣ ድሕሪኡ ክትቅፅል። ፈቅዶ አምኖ ካልሆነ በስተቀረ የአማራ ሸኔም አዲስ አበባን ከበብኩ እያለ ሲዘፍን ቢውልና ቢያድር በፍጹም አይችልም፣ አይሆንም። It's impossible። ለምን? ጥፋት ስለሆነ። እዚ ይብሎ ነምሓራ እውን ክንዱ ዝኣክል እዩ። ነገር ግን ኣብቲ ደገ ኣፌቲ እኒሀሱ ፅባሕ ንጎ ንሪኦ እዩ። ቀፅል ሚኪ፣ ኣብተን ዘቕረብክወን ናይ ኦሮሚያ ዝምልከት፣ ካርታ ዝምልከት፣ እቲ ናይ ልምዓት ዝምልከት ጥቕልል ኣቢልካ ኣቕርብ። ሓንቲ ናይ ኢንተርናሽናል ሚድያ ኣሕሊፍና፣ I mean፣ ኢንፎርሜሽን ኣሕሊፍና፣ ድሕሪ ናብ ፈንድሬዚንግና ክንከድ ኢና። ግርም፣ እታ ካርታ ኣነ ኣብ ኤክስ ተባሂሉ ዝፅዋዕ ሎሚ ትዊተር ንብሎ ነበርና ኣብ ኩናት ትግራይ ግዜ እዮም እቶም ኦሮሞ ተወለድቲ ይውንዝዕዋ ነይሮም። እቶም ናይ ቅድም ኢላ ቅድሚ ኩናት ምልዓሉ ጃዋር ናብ ዓዲ ክኣቱ ከሎ ኣብ ከሚሴ ከይዶም ዝተኸልዋ ካርታ እያ። ኣብ ከሚሴ ኦልሬዲ ሓወልቲ ተኺሎምላ እዮም። ድሓር መግረሚ እዩ። እዎ፣ ኣነ ብዙሕ ስለ ዝተኸታተልኩ ቅድሚ ኩናት፣ ያው ኣብታ ኩናት ግዜ ናብ ትግራይ ትምህርቲ ጀሚረ እያ እና ሻዓ ምስ ረእኽዋስ ይገርመኒ ነይሩ። ዳሕራይስ እንድሕር ንሶም ከምኡ በሉሲ ንሕና ተጋሩስ እቲ ሰራዊትና እስካብ ደብረ ብርሃን ምስ በፅሐሲ ካብ ደብረ ብርሃን ዘሎ ንድሕሪት ናትና እዩ ኢልና ንሕናሲ ዘይንካታ ዝብል እውን ሓሳብ ነይሩኒ። ሕዚ እውን ንሱ እዩ ሓሳበይ። ንሶም እስካብ ቆቦ ናትና ይብሉ ኣለዉ፣ ንሕና ከዓ እስካብ ደብረ ብርሃን ናትና እዩ ንብል። ካብቶም ኣምሓሩ ምሳና ንስልፎም፣ ካብቶም ኣምሓሩ ከዓ ኣዲስ ኣበባ ከይዶም ናትና እዩ ይብልዎም። ፅባሕ ንጎ እንታይ ከም ዝጋጥም ንዕቀቶም እዩ ባይዘወይ። እቲ ብጣዕሚ ዘሕዝነካ ሽረ ካባይ ንላዕሊ ትፈልጣ ኢኻ ንስኻ። ኣነ ሽረ ይፈልጣ ነይረ። ናብ ሽረ ኤርፖርት እቲ ብጣዕሚ ተመቺኒ እቲ ከተማ። ተው ዘሎ ማሕበረሰብ ግደፎ። ናብታ ኤርፖርት ክትከድ ከለኻ ግን ብጣዕሚ ኢኻ ትሓዝን። ናብ ኤርፖርት ኣስፋልት የለን። ኣብቲ ኤርፖርት ምስ ከድካስ ማለት ትፈልጦ ኢኻ ንስኻ፣ ግን መዓት ሰብ ኣሎ ዘይፈልጥ። ትግራይስ ከምዚ ብወርቂ ተሰርሐት መሲሎም ዝቐርፅዋ ስለ ዝኾኑ ገሊኦም ኣብቲ ኤርፖርት ክትከድ ከለኻ ኣነሲ ናይ ኤርፖርት ተርሚናል ዝበሃል የለን ኣብ ሽረ ጠቕላላ። ስቕ ኢላ ዘይትረብሕ ብቆርቆሮ ገለ ተጨፍለቐት ነገር ኣላ። ሒዝስ ማነው እዚ ሻንጣኻስ ጎማ ዘለዎ ዝሽክርከር ሒዝካሲ ክተሽከርክሮ ኣይትኽእልን ኢኻ። ሒዚ ንእሽተይ ተኺሎም ኣብኣ እታ ቸክ ፖይንት ትበሃል እንታይ እሞ ይኽብለካ። እዚዩ ብጣዕሚ ወንጀል እዩ። እዚ ዓይነት ሲስተም ኣብ ትግራይ እንዳሃለወ ናይ ኢንተርናሽናል ኤርፖርት፣ ቦሌ ኢንተርናሽናል ኤርፖርት፣ ዶሜስቲክን ኢንተርናሽናልን ክትሪኦ ተለኻ ኣብ ኣዲስ ኣበባ ዘለኻ፣ ኣብ ኢትዮጵያ ዘለኻ እውን ኣይመስለካን። ኣብ ኒውዮርክ፣ ኣብ ሳን ፍራንሲስኮ፣ ኣብቲ ዝማዕበለ ዓለም ብቢልዮናት ዝተሰርሐ ዓዲ ኢኻ ዘለኻ ዝመስለካ። እዚ እንዳሃለወ ልዕሊ 10 ቢልዮን ዶላር ሂቡ እዩ ኣብታ ናይ እታ ብሺ ዶ ገለ ዝበልካ እታ ቦታ ካብ ኣዲስ ኣበባ ውፅእ ኢልካ ዘላ ኢንተርናሽናል ኤርፖርት እዮም ዝሰርሑ ዘለዉ። ኣብ ትግራይ ግን ብቲ ኤርፖርት መገዲ ስለ ዝተልዓለ እየ። ኣክሱም ተሪእኻያ ክንዲ ቁንጭ እያ ትኸውን። መቐለ እያ እታ ዝዓበየት ትበሃል፣ መቐለ ንባዕላ ስታ እያ። ክንዲ እታ ናይ ኣዲስ ኣበባ ዘላ ዶሜስቲክ ኤርፖርት ትበሃል ክንዲ ኣይትኸውን እታ ናይ መቐለ ንባዕላ። ስለዚሁ እቲ ንዕቀቶም እየ ከልዕል ደልየ። እቲ ንዕቀቶም ትግራዋይ መስዋእቲ ከፊሉ ኩሉ ህዝቢ ኢትዮጵያ ማዕረ ኮይኑ ሰላም ዲሞክራሲ ነምፅእ፣ ኢኮኖሚ ነዕቢ ተባሂሉ ዝተሰርሐሉ ብኢህኣደግ ዘመን፣ ኣብዚ ሰዓት እዚ ግን ንሕና ንረኽቦ ዘለና ስቃይ መከራ ንሪኦ ኣለና ኢና። ስለዚ ኣነ እቲ ካርታ ኢልካ፣ እቲ ሃፍተ ገነት ኢልካ 60 ፐርሰንት ዝበልካዮ፣ I don't know መን የፅኒሕዎ ኣይፈልጥን፣ ግን ኣብዚ ሰዓት እዚዩ ኣነ ናይ ኦሮሚያ ክልላት ዘለዋ ከተማታት ይኹና ምዕባለታት 90፣ 95 ሚእታዊ ሃፍተ ገነት ናይቲ ሃገር ኣብኡ እዮም ዘቐምጥዎ ዘለዉ። ሓደ እቲ ሃፍተ ገነት ጥራይ ኣይኮነን፣ ልቃሕ ብቢልዮናት እናተለቅሑ ንድሮን ኣፅዋራትን ንዘመናዊ መተኮሲ ጠያይትን ኣብ ኦሮሚያ ከባቢ ዘሎ ትካላት ንምዕባይ ዝስርሐሉ ዘሎ ግን ፅባሕ ንግሆ እቲ ሕድሕድ ክልላት ኣብ ሰዓት እዚ ዝውፃዕ ዘሎ፣ ኣብ ሰዓት እዚ ዝጭፍጨፍ ዘሎ፣ ኣብ ሰዓት እዚ ብሰንኪ መድሓኒት፣ ሰንኪ ነዳጅ ካሊእ ዝሳቐ ዘሎ ፅባሕ ንግሆ ናቱ ሓጢኣት ናቱ ስምዒት ከመይ ገይሩ ከም ዝገብጦም እቶም ኤሊት ተረድእዎ ይመስለኒ። እቲ ሃፍተ ገነት ኣብኡ ሒዙ ዝዝርጋሕ ዘሎ ከዓ ፅባሕ እቲ ካሊእ ክልል፣ እቲ ካሊእ ህዝቢ ናሃቱ ገንዘብ፣ ናሃቱ ቅርሺ ይሓትት ምዃኑ እውን ኣይርድኦም ዘሎ። ስለዚ ንሕና ልቢ ጌርና ሕዚ እውን ተጋሩ ናብ ልብና መፂና ትግራይ ከመይ ጌርና ክነመዓራርያ ኢልና ክንሓስብ ክንክእል ኣለና። ስለዚ እቲ ናይ ካርታ ኣነ ከም ስርሖም እዮም ዝሰርሑ ዘለዉ። ፅባሕ ንግሆ ፅንሕ ኢሎም እውን እስካብ ኣላማጣ ክድዩ እዮም። ከምኡ ገይሮም መቐለ ናትና እንተ ኢሎምንስ ኣይገርመንን። ዓድዋ ዝብል እኮ ኣብ ኣዲስ ኣበባ ይተኽሉ ነይሮም። እንታይ ድዩ? ካብ ዓድዋስ ካብ ትግራይ ኣውፂኻስ ንኣዲስ ኣበባ ናይ ዓድዋ ታሪክ ናይ ዓድዋ ንሕና በቃ ጀጋኑ ኢና ክብሉ ኣብ ኣዲስ ኣበባ ዓድዋ ክተኽሉ ንርኢ ኢና እዮም ኢና። ፅባሕ ንጎ እውን ኣክሱም ናትና እያ ምባል እውን ይቐርዮምን እዩ ይብሉ እውን ይህልው እዮም። By the way, for that matter. So እቲ ትካላት ግን ኣብ ኣዲስ ኣበባ ኣብ ኦሮሚያ ክልል ኩሉ ነገር ስለ ዝተኸልካዮ ፅባሕ ንጎ ዋጋ ዘኽፍል ምዃኑ ግን እንተዝርድኦም ፅቡቕ እዩ። ከምኡ ከዓ ኣይኮነን ሃገር ክትመርሕ ተለካ። ሃገር ኣይኮነ ዝመርሑ ዘለዉ ሕዚ ክልል ናይ በይኖም ነቲ ህዝቦም ግን እቲ ህዝቦም ከዓ ለባም እዩ። መብዛሕትኡ እቲ ናይ ኦሮሞ እታ ሸነ ዝበላ ግን ኣነ ኣብኣቶም እቲ ሸነ ኢሎም ዝፅውዕዎ እቲ ናይ ባዕሎም ሲስተም ይመስል ነይሩ። ናይ ኣምሓራ ሸነ ዝበላ ግን ኣብ ኣምሓራ ሸነ ዘሎስ ኣይመሰለን ነይሩ። ኣውፅሉ እዩ፣ ኣውፅሉ እዩ። ኣማራ ሸኔ፣ ኦሮሞ ሸኔ እዩ ዝብሎም ነቶም ተቃወምቲ፣ ነቶም ፀረ ናቱ ዝኾኑ። ሸኔ ናይ ባዕሉ ሽም እዩ። ኣብ ኦሮሚያ እውን ናይ ባዕሉ ሸኔ ኣለዎ፣ ኣብ ኣምሓራ እውን ናይ ባዕሉ ሸኔ ኣለዎ። ሸኔ ዝብሎም ዘሎ ንሸፋቱ ንምባል እዩ። ግን ናይ ባዕሉ ሸፋት ስለ ዘለዎ እቲ ሽም ኮመንሊ ስለ ዝጥቀመሉ እዩ ከምኡ ዝብል ዘሎ። I think ናብታ ፈንድሬዚንግ ክንከድ ፅሒፍናያ ስለ ዘለና ኣብ ርእሲ እታ ድርድር ናይ ኣሜሪካን ናይ ኢራንን ከመይ ትኸደላ ትብል ንእሽትለን ሓበሬታ ክሕልፍ። ካልኣይ ዙር ድርድር ስለ ምግባሮም ዝተረጋገፀ ነገር የለን። ግን ኣሜሪካ ልኡኻታ ከም እትልእኽ ባዕሉ ናይ ኣሜሪካ ፕሬዚደንት ዶናልድ ትራምፕ ዝገለፀሉ ኩነታት ኣሎ። ፓኪስታን እውን እቱ ድልውቲ ምዃና ኣፍሊጣ ኣላ ነቲ ድርድር ንምግባር። ናይ ኢራን ናይ ተደራዳሪ ቡድን መራሒ ኣባስ ኣራግቺ ትማሊ ምሸት ንቢቢሲ ዘሕለፎ መልእኽቲ ኣሎ። ናብኡ ናብ ኢራን ናብ ኢስላማባድ ናይ ምኻድ ድልውነት ከም ዘየለ ገና ከም ዘይተገበረ ዘሕለፎ ኣሎ። ሮይተርስ እውን ውሕድ ቁፅሪ ዘለዎ ቡድን ሒዛ ከም ትኸይድ ናይ ኢራን ተወከልቲ ሒዛ ትኸድ ኣየር ዝገለፀ ኣሎ። ግን ብኢራን ወገን ድልዋት ከም ዘይኮኑ እቲ ኩነታት እስካዕ ዘይተስተኻኸለ ድልዋት ከም ዘይኮኑ ይገልፁ ኣለዉ። ነገር ግን ነገራት እናኸረሩ ይኸዱ ከም ዘለዉ ዘርኢ ነገር እውን እኒሄ። ንኣብነት ብዙሓት ናይ ማሕበራዊ ሚድያ ዋላ እንተኾነ ዓበይቲ ሚድያታት ዝገለፁ ዋላ እንተዘይኮነ ኣብ ማሕበራዊ ሚድያ ዝዘውር ዘሎ ሊክ ዝገበረ ኢንፎርሜሽን ብምባል ኖርዝ ኮርያ ንኢራን ኢንተርኮንቲነንታል ሚሳይል ከም እትህባ፣ ካብ ኮንቲነንት ናብ ኮንቲነንት፣ ካብ ክፍለ ዓለም ናብ ክፍለ ዓለም ክሳገር ዝኽእል፣ ካብቲ ኢራን ባዕላ ዝተኮሰቶ ኣብ ዝሓለፈ እውን ንላዕሊ ክሳገር ዝኽእል ናይ ነዊሕ ርሕቀት ሚሳይል ከም እትህባ፣ ከም ዝኣመነትላ፣ ቃል ከም ዝኣተወትላ ዝገልፁ ኣለዉ። ኣልጀዚራ ከዓ ኢራን ዘይከደትሉ ምኽንያት ንበይኑ ከቕምጥ ከሎ፣ ኣብ ቴህራን ፀረ ሚሳይልን ፀረ ኣየርን ተኹስታት ይግበር ኣሎ። እዚ ከዓ ኣየርን ሚሳይልን ንምምላስ እንተይኮነ፣ ኣየርን ሚሳይልን ብምጥቃም ኢራን ንምጥፋእ እስራኤል ትዳሎ ከም ዘላ መረዳእታ ስለ ዘለና እዩ ይብሉ። ነገር ግን ኣብ መረዳእታ እውን ዘኽይድ የለን። እስራኤል ብግልፂ ብመከላኸሊ ሚኒስትራ ገይራ ንኢራን ናብ ዘመነ እምኒ ክንመልሳ ተዳሊና ኣለና ዝብል ግሪን ካርድ ናይ ኣሜሪካ ኢና ንፅበ ዘለና እምበር እዚ ክንገብር ተዳሊና ኢና ዝብል መልእኽቲ እውን ሕሊፎም እዮም። እዚ ነዚ እዩ እቲ ምድላው ዝግበር ዘሎ ዝብል እውን ኣቕሚጦም ኣለዉ ዝብል እዩ ሓፈሻዊ ዝኾነ ናይዚ ጉዳይ እዚ ዝምልከት ዘለና መረዳእታ። ናብታ ናይ ፈንድሬዚንግ ክንከድ ንኽእል ኢና። ሕዚ ወዲአ ኣለኹ። ቀፀል፣ ናትካ እያ። ናተይ ድያ ተዓዲል ሎማዓንቲ? ፅቡቕ። ያው እሞ ክቡራት ተኸታተልቲ ናይ ደደቢት ቴሌቪዥን ከምኡ እውን ብዩቱብ ትከታተሉና ዘለኹም ካብ ዓዲ ወፃእ ዘለኹም ማለት እዩ። እዚ ሰሙን እዚ ዝጎስጓስና እንታይ እዩ ዘሎ? ሰንበት ንገልገለ ኢኹም ፅባሕ እዩ ዝኸውን ዘሎ። ብምዕራብ ኣሜሪካ ዘለና ከምዚ ከማይ ግን ድሕሪ ፅባሕ እዩ ዝኸውን ዘሎ። ናይ ዓለም ጉዳይ ከምዚ ስለ ዝኾነ ማለት እዩ። ዓርቢ ምሸት እየ ዘለኹ ኣነ ጋና ፍርቂ ለይቲ እውን ኣይመለን ቀሪባ እያ ዘላ ንፍርቂ ለይቲ እኳን። ዝሮ ግን እቲ መደብና ከምቲ ቃልሲ ንቃለሶ ዘለና ድምፂ ህዝቢ ትግራይ ኮይኑ ደደቢት፣ ባይ ዘ ወይ ታደሰ ወረደ እውን ተደልዩ መፂኡ ኣብ ደደቢት ብግባቡ ብቴሌቪዥን ኣብ እቲ ሃገር ሙሉእ ኣብ ትግራይ ጥራይ ዘይኮነስ ኣብቲ እታ ጎረቤትና ክንብላ ንዘጋጆ ዘለና ኢትዮጵያ እውን መዓት ዘለዉ ትግርኛ ዝሰምዕ ዝሰምዖ ቴሌቪዥን ጣብያ ብሳተላይት ሰለሞን ኣብርሃም ትማሊ ኣብ ኣክሱም እዩ ይመስለኒ ድሕሪ ተጋግየ ንእሽተይ ንፀሓፍ ኢና ብውሽጢ ሳተላይት በል ኮረክሽን ዝሃበት ሳተላይት ምተልና ቴሌቪዥን ጣብያ ማለት እዩ። ብሳተላይት ዝመሓላለፍ ያው ዓለም ሙሉእ ዘለኹም ካ ትከታተልዎ፣ እቲ ሚድያ ንክቕፅል፣ እቲ ቴሌቪዥን ጣብያ ንክቕፅል፣ ናይ 10,000 ወርሓዊ ክፍያ፣ ነቲ ሳተላይት ክፍያ እኒሄዎ እዩ። እቲ ክፍያ እዚዩ ኣስተዋፅኦ የድልየና እዩ፣ ክቕፅል ድምፂ ህዝቢ ትግራይ ክኸውን። ሶ እዚኣ ንምግባር ሓገዝ እዩ ዝሕተት። ሓገዝ ከዓ ፋይናንሻል ስፖርት እዩ። ናይ ኣባላትነት ንዛረብ ኢና ደጋጊምና። ሶ ኣባል ዝበለፀ እቲ ኣባልነት እዩ። ኣባል እንድሕር፣ ኣብነት ሃይለ ዘምፅኦ ነይሩ፣ ኣነ ዘምፅኦ ነይሩ፣ ወይ 500 ሰባት በብ20 ዶላር ወርሓዊ፣ ወይ ድማ 1,000 ሰባት 10 ዶላር ጌርኩም፣ ያው ወርሓዊ ክፍያ እንድሕር ኮይና እታ ሳተላይት ባዕላ ከቨር ትገብረላ። ሕዚ ግን ብርክት ዝበለ ሓገዛት ንክትግበር ሰንበት ፃውዒት እኒሄ። እስካብ ሰንበት ክትፀንሑ የብልኩምን። እቲ ናይ ሰንበት ናይ 24 ሰዓት እዩ። ኣብዛ ሰዓት እዚኣ ግን በብመዓልቱ ካብ ሓደ ሓሙሽተ ሓሙሽተ ትኾኑ ሰባት ሓገዝ ግበሩ፣ ካብኡ ሸር ግበርዎ እናበልና ንዛረበሉ እንታይ እዩ እቲ ፔይመንት ሓገዝ ትገብርሉ። ንኣብነት ኣውስትራልያ፣ ኒውዚላንድ እንተሊኹም ብትሕተይ ከምዚኣ የርእየኩም ኣለኹ። ፔይ ኣይዲ ትብል ኣላ። እዛ ፔይ ኣይዲ ትብል ዘላ ቁፅሪ እኒሄ ኣብኣ፣ እታ ቁፅሪ 0421853061። ብትሕቲ ሃይለ ተሪኦም ከዓ ንእየ ዜል ትብል ኣላ። እታ ዜል haile.for.hiwot@gmail.com እያ። ካብኡ ቀፂልና ናይ ጎፋንድሚ ኣሎ እዩ፣ ናይ ፔይፓል እውን ኣሎ እዩ። ጎፋንድሚ ያው ኣብ ካናዳ ይሰርሕ ይሰርሕ ኣይፈልጥን፣ ኣሜሪካ ሙሉእ ግን ጎፋንድሚ ይሰርሕ እዩ። ዝኾነ ኮይኑ ግን በብዘለኹም ዓለም ሓገዝ ንክትገብሩ ናይ ኣውስትራልያ ምስ ኣካውንት ናምበሩ ስዊፍት ኮዱ ኣብ ዘለኹም ዓለም ኮይንኩም ዋየር ንክትገብሩ እውን ትኽእልሉ ኣካውንት ኣሎ እዩ። ዲስፕለይ ክንገብሮ ኢና። እቲ ናይ ጎፋንድሚ ዘተሓዘ፣ እቲ ናይ ኣውስትራልያ ኣካውንት ዘመላለአ እዚ እዩ። ኣብታ ታሕቲ እንተሪኢኹም ናሽናል ባንክ ኦፍ ኣውስትራልያ ይብል ኣሎ፣ ወይ ድማ ናይ ኣውስትራልያ ብሄራዊ ንግዲ ባንክ ማለት እዩ፣ እንድሕር ዘይተጋገየ ትርጉም ብትግርኛ። ኣካውንት ናምበር እኒሄኩም ኣብኡ፣ ስዊፍት ኮዳ እውን ኣብ ታሕቲ ኣላ እያ። ኣብታ ስክሪን ትዘውር ዘላ ከልኪላታ እኒሃ እምበር፣ ንሳ እታ ስክሪን ድሕር ጠጠው ኣቢልካያ ሃይለ ሓወይ፣ ሕዚ እታ ስዊፍት ኮድ ተድልየኩም እያ። ኢንተርናሽናል ትራንስፈር ትገብሩ ማለት እዩ። ብዚ እውን ሓገዝ ይከኣል እዩ። እቲ ጎፋንድሚ ትርእይዎ ኣለኹም፣ ፔይፓል እውን ኣብ ትሕቲኡ እኒሄ። ሓፈሻዊ ሓገዝ ንምግባር እዩ። ኣብ ዓዲ እንድሕር ሞባይል ባንክ ትጥቀሙ ኮይንኩም፣ ኣብ ዓዲ ክትሕግዙ እንተደሊኹም ብቲ ሃገር ብር ከዓ ነይአይ፣ ናይ ኣብቲ ዓዲ ውሽጢ ኣብ ትግራይ እውን ኣካውንት እኒሄ እዩ፣ ባንክ ኣካውንት እኒሄ እዩ። ኣብኡ እውን ናይ ወጋገን ትራንስፈር ክትገብሩ ትኽእሉ ኢኹም። እታ ናይ ወጋገን እውን ዲስፕለይ ክገብረልና እዩ ሃይለ። ስለዚ ሎማዓንቲ ያው እቲ ናይ ትግራይ ጉዳይ ብዙ ኢና ነሕልፈልኩም ዘለና። ወጋገን ባንክ ከዓ ነይአይ ኣብ ሓውዜን ኣደባባይ ብራንች ትብለኩም መላ ኣብ ታሕቲ እኒኣ። እታ ኣካውንት ናምበር ከዓ 098704593011 መጨረሽኡ 12 ኣለኹስ 101 ማለት እየ። ብዝያት ሓገዝ ትገብሩ ትኽእሉ ኢኹም። የብ፣ ኦኬ። ሶ ኣነ እውን ክውስኸላ፣ እዚኣ ናይ ወጋገን ባንኪ ኣካውንትና እያ። ከም ዝበልካዮ ኣብዚ እውን እኒሃ እያ፣ ባይ ዘ ወይ። ብየማን ገፅ ናይ ጎፈንሚ፣ ፔይፓል፣ ናይ ኣባልነት ፎርም ኣሎ። ብፀጋም ገፅ ዝኒሃ ናይ ውሽጢ ዓዲ ደገፍትና ትብል ብሽም ደደቢት ሚድያ ዝተመዝገበ ሒሳብ ቁፅሪ እኒሄልኩም ኣብኡ። ኣብ ታሕቲ እውን ናይ ኣውስትራልያ፣ ናይ ናሽናል ኣውስትራልያን ባንክ ኣካውንት ኣሎ። ኣብዚአን እኒሄዋ እየን እተን ቀለልቲ ከዓ ዝኾና። ኣብ ትሕተይ ዘላ ዜልን ኣብ ትሕቲ ሚኪ ዝኒሃ ፔይ ኣይዲን እዚኣተን ዝቐለላ እየን። እንታይ ኢና ንብል ዘለና? ቴሌቪዥን ጣብያና ናይ ግድን ድጋፍ የድልዮ። ንዓይ እውን ኣብርዩኒ። ስቕ ኢልና ብሚድያ እንኳዕ ከምኡ ተባህለ እሰይ ገለ እንተይኮነ፣ እታ ዝቐለለት 10 ዶላር ብወርሒ እያ። ዝቐለለት 1,000 ሰብ እንተሃልዩና ኩሉ ግዜ በብ3 ወርሒ እናተኣከበ ናይዚ ሚድያ ኣካይዳ ብደንቢ ሓሳብ እንዳቕረበ ዝኸይድ 1,000 ሰብ እዩ ዘድልያ። ካብኡ ንላዕሊ ዘሎ ባዕልና እንተስ ካብ ደሞዝና እንተስ ካብ ሶሻል ሚድያ ፕላትፎርምታት እናቐረብና ክንከፍሎም ንኽእል ኢና ነቶም ጋዜጠኛታት። እቲ ሚድያ የድልየና እዩ ናይ ግድን። ሎሚ ከምቱ ኩሉ ግዜ እንገብሮ ኣብዘን ቅድም ኢልና ዘቕመጥናየን ዶኔት ክትገብሩ ትኽእሉ ኢኹም። ፅባሕ ግን፣ ፅባሕ ንግሆ ብኣና፣ ፅባሕ ንግሆ ብናይ ትግራይ እውን ጀሚሩ ን24 ሰዓት ዝፀንሕ ናይ ፈንድሬዚንግ ኢቨንት እዩ ዘለና። ስለዚ ኣብዚ ናይ ፈንድሬዚንግ ኢቨንትና ክትርከቡ፣ ደደቢት ክትድግፉ በዚ ኣጋጣሚ ፃውዒትና ነቕርብ ኣለና። እንድሕር እቲ ድጋፍ ዘይተረኺቡ ከቢድ ክኾን እዩ ቴሌቪዥን ምቕፃል ማለት እዩ። ስለዚ እዚኣ እታ ፃውዒትና ናይ ሎሚ ክንዛዝም ንኽእል ኢና። ኦልሬዲ እቲ ሓሳብ ስለ ዘሕለፍናዮ፣ እቲ ፕላትፎርምታት ብምልኡ ስለ ዝኒሄው ምስ ወፃና እውን ክሕግዙ ስለ ዝኽእሉ ንፅባሕ ሰባት እናሓዝኩም ተናእስ ሓደ ሰብ ሓደ 10 ሰብ ሒዙ ክመፅእ ክኽእል ኣሎ። ከምኡ ጌርና እንተመፂና ብርግፀኝነት ናይ ሚድያና ናይ ፋይናንስ ሽግር ክንፈትሖ ንኽእል ኢና ዝብል እምነት ኣለኒ። በዚ እንተዛዘምና እንታይ ይመስለካ? ግርም። ፅቡቕ። እሞ ሰላም ይኹነልኩም በብዘለኹሞ። ሰላምን ዓወትን ከዓ ምስ ጅግና ህዝብና ክኾን ናይ ኩሉ ግዜ ትምኒትናን ናይ ለይትን ቀትርን ስራሕናን እዩ። ትግራይ ትዕወት። ትግራይ ትዕወት።